ሰላም ሰላም ዝኸበርኩም ተኸታተልቲ ልቢ ወለድ ዛንታ ንግስቲ፣ ቅንያትኩም ሰላም ዝዓሰሉ ነይሩ ክኸውን እንዳተተስፈኹ ናብ ናይ ሎሚ ዝቕጽል ክፋል ከብለኩም። ኣንባቢት ሳሊና ሓጎስ። ንግስቲ ታሽዓይ ክፋል። ስኮት ያንግ ውሕሉል ፎቶግራፈር እዩ። ወላ እኳ ምኩር በዓል ሞያ ይኹን፣ ብኣማ ግን ስክፍታ ሓደሮ። እቲ ኣብ ኣልባሳት ዘይምግዳሳን ዝኾነ ስምዒት ዘይንበቡ ገጻን ነዚ ዓቢ ብቕዓት ዝጠልብ መወዓውዒ ትበቅዕ ኮይኑ ኣይተሰምዖን። ንሱ ዝደልያ ዘሎ ሞዴል ነቲ ከተላልዮ ዝተዋህበቶም መጋየጺ ሽልማት ዝምጥንን ዝውክልን ስምዒታት ቀልጢፋ ተንጸባርቕ ይደልዩ። እዚ ናይ ሎሚ ዝወስድኦ ስእሊ ንዝኾነት ሞዴል በዳሂ እዩ። ኣማ ነዚ ብቕዓት ከተማልኣ ዝብል ግምት የብሉን። ነቲ መወዓውዒ ዝተዳለወላ ፍኹስ ዝበለ ጸሊም ካብ ብርካ ዘይሓልፍ ጀለብያ ምስ ጅለ ጃኬት ለቢሳ ንዓይኒ ማራኺት ጎርዞ ኮይና ናብ መድረኽ መጸት። ስኮት ምስ ረኣያ ስእሊ እናወሰደ ብዛዕባ መልክዓ ክጭነቅ ከም ዘይብሉ ተረድአ። እተን ኣብኡ ዝነበራ ሞዴላት እውን በቲ ፍጹም መጠነኛ ኮይኑ ዝተሰምዐን ቁመናኣን መልክዓን ተመሰጣ። ዛጊት ስምዒታታ ግን ዝኾነ ነጸብራቕ ኣይነበሮምን። ስኮት ናብኣ ኸይዱ ትጽቢታቱ ገለጸላ። ካብዚ ናይ ሎማዓንቲ ንወስዶ ስእሊ ከም ኣብ ጸልማት ኣብ ግዝኣቱ ዝኮልል ዘሎ ትኩርን ጨካንን ጌጋ ዘይጻወር ሓኽሊ ድሙ ዝዓይነቱ ብቕዓት እየ ዝጽበ። ኣማ ርእሳ እናነቕነቐት፣ "ተረዲእካ፣ ተዳልየ ኣለኹ።" ስኮት ኣይኣመናን። እንተኾነ ምስቲ ግዜ ዘይብሉ ልዕሊኡ ክዛረብ ኣይደለየን። ኩላትና ቦቦታና ንሓዝ ክንጅምር። ኣቐዲምና ከም ምርጫን ፍሉይ ብቕዓት ዘርእያሉ ደረቕ ስእሊ ክንወስድ ኢና። ስመን ዘዝተጸውዐ ሞዴላት ኣብ ቅድሚ ካሜራ ቀብዘርዘር እናበላ ተሳእላ። ኩለን ብሉጻትን ስሉጣትን ኮይነን ኣብ ዝሓጸረ ግዜ ዝደልዮ ዓይነት ስእሊ ወሰደ። ሕጂ እቲ ዝተረፈ ጸቕጢ ናብታ ኣብ መወዳእታ ተሰሪዓ ዝነበረት ኣማ እዩ። ምናልባት እቲ ዝደልዮ ብቕዓት እንተዘይኣንጸባሪቓ፣ ኩሉ እቲ ዝጸንሐ ስሉጥ መስርሕ ትርጉም ዘይብሉ ይኸውን። ድሕሪ ምጽዋዓ፣ እቲ ብበላ ምስ ተዳለወላ ውቁብ ሰንሰለት ናይ ኢድ ጌራ ኣብ ቅድሚ ካሜራ ቀረበት። ስኮት ነቲ ኣቐዲሙ ዝገለጸላ መግለጺ ደገመላ። ኣማ ፍሽኽ ኢላ ርእሳ ነቕኒቓ ኣረጋገጸትሉ። ስኮት ከም ዝተረድኣ ኮይና ትዋሳእ ከይትህሉ ተጠራጠረ። እዚ ዓይነት ጠባይ ዘለወን ሞዴላት ከኣ ኣዝዩ ዝጸልአን። ውጽኢቱ ብናይ ነፍሲ ወከፍ ግዜ ምጽዋት ኮይኑ እዩ ዝረኽቦ። ብውሳኔኡ ደሓር ከየጣዓስ ዝሓሸ ኣማራጺ ክኽተል ወሰነ። ከም ዝተረዳእክን ምርግጋጽ ኣቐዲምና ናይ ፈተነ ስእሊ ከነልዕል ኢና። ተረዲእኒ ኣሎ። ናብ ስራሕና ንእቶ። ንሕቶኡ ብርእሰ ተኣማንነት ተቖጢዓ መለሰትሉ። ርእሰ ተኣማንነታ ቅጭ ኣምጽኣሉ። ስርሑ ናብ ስራሕ ቆልዑ ከይትቕይሮ ተጨነቐ። ምርጫኺ እዩ። ኣጠንቀቐ። ሓንሳብ ምስ ጀመርኩ ካልኣይ ዕድል ዝበሃል የለን። ጸገም የለን። ተረጋጊኣ መለሰትሉ። ነዚ ምልልስ ክሰምዓ ዝጸንሓ ሞዴላት ጌጋ ትፍጽም ከም ዘላ ተኣመና። ኩለን ብኣግርሞት፣ "ንምንታይ ብዕድላ ትጻወት? እቲ ዝሃባ ዕድል ዘይትጥቀመሉ?" ኣብ ዝብል ተመሳሳሊ ሓሳብ ረዓማ። ካብ በልኪ ጸገም የለን ንምጅማር። ከም ዘይተደምዕ ርግጸኛ እናኾነ ኣማ ንኽጅምር ብኢዱ ምልክት ኣርኣያ። ናይ ኣወንታ ግብሪ መልሲ ኣርእያ። ሃንደበት ጠፊኣ ከም ዝጸንሐት መብራህቲ ማሕ በለት። ካብቲ ዝጸንሓ ገጸ ባህሪ ፍጹም ተቐየረት። ኣብቲ ኣዳራሽ ዝነበረ ሰብ ካልእ ኣማ ዝርኢ ዘሎ መሲልዎ ሰንበደ። ኣሳጉማ ሰጎን ክትስጉም ተዓዘቡ። ጸጋመይቲ ኢዳ ከብዳ ሰንጢቓ ኣብ ትሕቲ ብርኪ የማነይቲ ኢዳ ሒዛ ድሕሪ ምጽናሕ ናብ ከናፍራ ሓፍ ኣበለታ። ኣጻብዕታ ንገለ ካልኢታት ኣብ ከናፍራ ኣድረቐተን። ሸፋሽፍቲ ኣዒንታ ጽዑቓት ብምንባሮም ሰለም ከየበለት ኣተኲራ ምጥማት ተተሓሓዘቶ። እቶም ናብ ኣዒንታ ዝጥምቱ ኣጠማምታ ናይ ዘፍርሕ ኣራዊት መሲሉ ብምንባሩ ዳርጋ ኩሎም ገለ ፍርሒ ተሰምዖም። ምንቅስቓሳታ ሙሉእ ስሕበት እዩ ነይርዎ። ሰም ዘየብል ምንቅስቓስ። እቲ ኣብ ጉንቦ ኢዳ ዝነበረት ሰንሰለት ካብ ናብ ተውዛሕዛሕ ክትብል ኮላ ንጽባቐ ኣማ ትዕድን ዘላ ጸዓት መሰለት። ኣማን ሰንሰለትን ንሓድሕደን ተመላሊአን ፍጹማት መሰላ። እቲ ፎቶግራፈር ዝዛረቦ ጠፍኦ። በላም ነዛ ውርጽጽቲ ሞዴል ኣበይ ረኺቦማ? ነዚ ብቕዓት ዝሓዘት ሞዴል ኣብ ዝኾነ መድረኽ ምስ ዝኾነት ሞዴል ክትወዳደር ሙሉእ ዓቕሚ ኣለዋ። ኣግርሞቱ ልዕሊ ቃላቱ ኣብ ስምዒቱ ተነቡ። ኩሉ ሰብ ፈዘዘ። ምስ ውሑድ ተመኩሮኣ እሞ ኸኣ ብዘይ ፈተነ ማዕረ ክንድዚ ብልጽቲ ክትኮን ኣይተጸበይዋን። ክትጽገም ጀሚራ ኣብ ዝብልሉ ነቲ መሰናኽል ንኽትብድህ ካልኢታት እዩ ዝወስደላ። ፎቶግራፈር ብብቕዓታ ተተባቢዑ ቃላት ከድምጽ ጀመረ። ድኻም፣ ተምሳጥ፣ ፍርሒ፣ ምጭውና። ይቕጽል። ንዝጠለቦም ስምዒታት ብቕልጡፍን ውጽኢታውያንን ንኸተንጸባርቖም ኣይተሸገረትን። ብኣቀራርባኣ ንኹሎም ዝዕዘብዋ ዝነበሩ ኣፍዘዘቶም። እታ ኣብ ሓደ ጸግዒ ኮይና ትዕዘብ ዝነበረት ሊዛ ንምንቅስቓስ ኣማ ስኢላ ናብ ኤሪክ ሰደደትሉ። ንኤሪክ ምፍላጥ ዓብዪ ምስጢር ኮይኑ ስለ ዝተሰምዓ ከም ዝሰደደትሉ ንዝኾነ ኣይነገረትን። እሞ ኸኣ ቴሌፎኑ ከም ዘለዋ ንኽፈልጡ። ዘይበጽሓቶ ዝዓበየ ምስጢር እንተነይሩ ኤሪክ ናብ ሲያትል ኣብ በረራ ምንባር እዩ። ፎቶግራፈር ኣብ መወድኡ ኩሎም ዝተሰማምዑላ እንተነይራ ኣማ ካብተን ኣብቲ ኢንዳስትሪ ዘለዋ ሞዴላት እንተዘይነፊዓ ከም ዘይተሓምቕ እዩ። ጁልየስ ቴለር ምስ ተዓዘብቲ ኮይኑ ይዕዘብ ብምንባሩ ውዕዉዕ ሓጎስ ብዓባይ ዓባይቱ ናይ ኣገናዕ ምልክት ኣርኣያ። በቲ ኣብ ልዕሊኣ ኣብ መድረኽ ዘውረደላ ዘለፋ መሊሱ ሕማቕ ተሰምዖ። ደጊሙ ብኣካል ይቕሬታ ክሓታ እውን ወሰነ። እቲ ናይ ውዕዉዕ ስእሊ ምስ ተወድአ ኣማ ሜካፓ ኣጸራርያ ክዳውንታ ቀየረት። ደጋዊ ትርኢታ ዳግማይ ናብ ንቡር ተመሊሱ ረግአ። ሊዛ ኣዒንታ ብሓጎስ ዝኣክል ንብዓት ዝዒጎም ምውቕቕ ኢልዋ እናተራእየት ንኣማ ጃኬት ደሪባ ሓቖፈታ። ምስ ሓቖፈታ ሞባይላ ናይ ደወል ድምፂ ኣስምዐት። ደዋሊ ምስ ረኣየት ከም ስንብድ ኢላ፣ "ናታኒ፣ ክትረኽቢ ድል ዲኺ?" ኣማ ኣብ ገጻ ሕርቃን እናተነባ ነታ ቴሌፎን ተቐበለታ። "ሄሎ፣ ኣማ ከመይ ኣለኺ? ጉዳይ ከመይ ይኸደልክሎ? ዝኾነ ዝሰማዕኸ ሓድሽ ዜና ኣለክ ድዩ?" ብዝተሓዋወሰ ስምዒት ሓተታ። "ናይ ምንታይ ዜና?" ዝፈለጠቶ ከም ዘይብላ መሲላ መለሰትሉ። "እንታይ ዶ ኣጋጢሙ እዩ?" ናታን ብስራሕ ተዋጢራ ካብ ሃሎት ዝፈለጠቶ ከም ዘይብላ ኣረጋጊጸ እየ ብምባል፣ "ጽባሕ ንሲያትል እንተመጻኹ እንታይ ይመስለኪ? ኣብኡ ከለና ተመርዒና ወረቐትና ንሕዝ። ጸኒሕና ድሕሪ ክልተ ሰለስተ መዓልቲ ናይ መርዓና ጽምብል ንገብር። ብጽቡቕ ሓሳበይ ሳርፕራይዝ ዶ ገይረካ ሓቀይ? ሲያትል እውን ንኸምዚ ዓይነት ጽምብል ብጣዕሚ መሳጢት እያ። ኣብ ኮሎና ነዚ ዕድል ተጠቂምና ዕረፍቲ ወሲድና ሕጹነት ናብኡ ነሕልፎ።" ስድራ ኣማ ካብ ዝሃብተሙ ስድራ ቤታት ምዃኑ ይፈልጥ እዩ። ፋብሪካ ናይ እንዳ ጨና ኣለዎም። ዓመታዊ ቢልዮናት ይጉሕጡ። ስድራኣ ከም ዘይፈትውዎ ብተግባር ኣርእዮሞ እዮም። ንጓሎም ድሕሪ ምስኡ ፍቕሪ ምጅማራ እዮም ጠቕሊሎም ካብ ስም ስድሮኦም ሓኺኾማ። ውዒሉ ሓዲሩ ግን ኣማ ጓል ሚለር ምዃና ኣይክተርፋን እዩ። ካብቲ ቢልዮናት ሓደ መዓልቲ ብጽሒታ ከም ትወርስ ይፈልጥ እዩ። ክሳብቲ ግዜ ንግርህናኣን ልባን መዝሚዙ ኣብ ቅልጽሙ ኣዕቂብዎ ክጸንሕ ምርጭኡ እዩ። እቲ ዝለሓኾ ቪድዮ ነዚ ኩሉ ዝተረቓቐሉ መደቡ ንኸይፈሽሎ እዩ ከይቀደመቶ ክቕድማ ወሲኑ። ምኽንያቱ ነቲ ቪድዮ እንተሪኣቶ እቲ ናይ መርዕኦም መደብ ከም ተቋርጾ ርግጸኛ እዩ። እንተኾነ ከም ዘይትጽቢቱ ብመልሳ ሰንበደ። "ብርክብ ናትካን ኣምበር እናተጠራጠርኩ ክንምርዖ ግዜ ይመስለንን። ኣማ እንታይ ትኾኒ ኣለኺ? ተቐይርክኒ። ኣብ መንጎይን መንጎ ኣምበርን ዝኾነ ርክብ ከም ዘየለ ትፈልጢ ኢኺ። ኣብቲ ዝረኣኽዮ ደረቕ ስእሊ እንታይ ከም ዘጋጠመ ገሊጸልኪ። ምስክነይቲ ብሰንኪ መጉዳእታ ሚዛና ክትሕሉ ይከኣለትን። ናባይ ወዲቓ ከም ሰብ ክሕግዛ ነይሩኒ። ብዛዕባ እቲ ቪድዮ ኸ?" ብልዙብ ቃላታ ሓድሽ ዝተፈብረኸ ምኽንያት እንተለዎ ንኽትሰማዕ ሓተተቶ። "ኣብ ሲያትል እየ ዘለኹ። ኣብ ዋይፋይ ዘይብሉ ቦታ ኣይኮንኩን ዘለኹ። ናይ ብሓቂ ኸ ዲኻ እዚ ተዘርጊሑ ዘሎ ቪድዮ ንኽሪኦ ዝሽገር መሲሉካ? ወይስ ብቐሊሉ ከደናግራ ይኽእል ኢልካ ኢኻ? ኣማ ነዊሕና ብሓደ ተጓዒዝና። እንታይ ዓይነት ሰብ ምዃነይ ልዕሊ ሰብ ክትፈልጥኒ። እታ እንኮን ዘፍቅራ ንስኽ ምዃን ክትጠራጠር ኢኻ ኣይብልኒ። በጃኺ ነዚ ቤላው ቤላው ገዲፍና ንዓይ እመንኒ። ሰሚዕካ እንዴ? ክንሰማማዕ እንተኾይና ግን ንዓይ ወይ ንኣምበር ካብ ግሎባል ስጎጎና።" ኣዋጠረቶ። ኣማ በታ ቴሌፎን ዘይሓዘት ኢዱ ንርእሱን ጨጉሩን ኣትሪሩ ደረዞም። "ልዕሊ ማንም ትርድእንን ሓጋዚተይን ዝነበርኪ ንስኺ ኢኺ። ስለምንታይ ኣብ ሕጂ በጺሕኺ ጸቕጢ ትፈጥርለይ ኣለኺ?" ብሕቶ ኣብ መዋጥር ኣትዩ ንመን ከም ዝመርጽ ዓቕሉ ጸበቦ። ነገር ሰብኣይ ክልተ ናብቲ ናብቲ ክብል ሞተ እዩ። ብልቡ ዘፍቅራ ኣምበር እያ። ፍረ ብርኩን ኣብ ማህፀና ጼራ ኣላ። ኣማ ኣብ ጉዕዞኡ እታ ምቾት ትፈጥረሉ ሰብ ምዃና ይፈልጥ እዩ። "ጸቕጢ ይፈጥረልካ እንተለኹ ኣይትሰከፍ። ከም ውሽጥኻ ኩን። ናብ ኣምበር ኪድ። ርግጸኛ እየ ጽቡቕ ጌራ ስምዒታትካ ትርዳእልካ እያ።" ድሕሪ ንሓጺር ምሕሳብ ቀልጢፉ ወሰነ። ኣምበር ነዚ ዘላቶ ደረጃ ብሳሉ እያ በጺሓቶ። ኣብ መጻኢ ክትገብረሉ ትኽእል ነገር ኣይተራእዮን። ንዓኺ መሪጸ ኣለኹ። ቁሩብ ግዜ ሃብኒ ንኣምበር ከዘራርባ እየ። ድሕሪኡ ንኽንምርዖ ክመጸኪ እየ። ጽቡቕ፣ ክጽበየካ እየ። ብደጊኣ ወላ እኳ ህድኣት ይረኣያ፣ ኣብ ውሽጣ ግን ዝተደጎለ ስምዒት ይህውጻ ነበረ። ሊዛ ንኣማ ጠሚታ ነታ ቴሌፎን ኣሕዲጋ ዓጸወታ። ካብዛ ሰዓት እዚኣ ደወሉ ይቅበልኒ። ደደው ኢሉ ስምዒታተይ ክዘርገላ ኣይኮነን። ጸገም የብሉን፣ ድላይኪ ግበሪ። ደኺመ ኣለኹ ሊዝየ። ንኺድ ዶ ናብ ሆቴልና ንመለስ? ናብ ሆቴለን ተመሊሰን ኣብ ኣፌት ክፍሊ ናይ ኣማ ምስ በጽሓ ሊዛ ንኣማ ሓቒፋ ተፋነወታ። ብእዋኑ ዕርፊ፣ ጽባሕ ናይ ደገ ስእሊ እዩ ዘለኪ። ብዛዕባ ናተንን ኣምብርን ኣይትጨነቒ። ተረዲኤኪ ኣለኹ፣ ብሩኽ ለይቲ። ኣማ ማዕጾ ክፍላ ከይዓጸወቶ መለሰትላ። ውሽጢ ክፍላ ምስ ኣተወት ካብ ክፍሊ መሕጸቢ ነፍሲ ዝፈስስ ማይ ሰምዐት። መን ኢኻ? ብስክፍታ ንእንተ ድልውቲ ኮይና ኣድመጸት። ሰብ ኣብ ዝደቀሰሉ ሰዓት ደኣ የጽርዮም ማለት ድዩ? ሓሰበት። እቲ ክፈስስ ዝጸንሐ ማይ ክጠፍእ ሰምዓቶ። ኣማ ብጌጋ ናብ ካልእ ክፍሊ ኣትያ ከይትኸውን ንኸተረጋግጽ ተበጊሳ ኣብ ኣፌት ምስ በጽሐት ጥዑም ደሃይ ሰምዐት። ኣነ። ኣማ ግምጥል ኢላ ምስ ኣረጋገጸት ሰንበደት። ንስኻ? ብኸመይ? ድንግርግር ኢልዋ ሰንከልከል በለት። ቀልጢፉ ብቐላጽሙ ሓቒፉ፣ ተኣምር ክፍጠር እዩ ኣይበልኩኽን ደ? ህዱእ ስዕመት ኣብ ከናፍራ ሰዓማ። ብጉዕዞ ስለ ዝደኸምኩ ቁሩብ እዚ ነብሰይ ፍትሕትሕ ክብለለይ እንደ ክሕጸብ ጸኒሐ። ኣእምሮኣ ካብ ስንባዲኡ ኣይተባራበረን። ክመጽእ ዝብል ሓሳብ ጠቕሊሉ ኣይነበራን። መሊሱ ብመዓንጣኣ ስሒቡ ኣጥቢቑ ሓቖፋ። ፍቕርቲ በዓልቲ ቤተይ፣ መዘኻኸሪ ክኾነኪ ዝኾነ ልብሲ የብለይን። ብስንባደ ንታሕቲ ጠሚታ ንላዕሊ ተመልሰት። ብሕፍረት ገጻ ሓሙኽሽቲ ኮይኑ፣ ኪድ እሞ ተሓጺብካ ወድእ። እሞ ትሕወስኒ ዲኺ? መልሳ ከይተጸበየ ብቐላጽሙ ሓፍ ኣቢሉ ናብ መሕጸቢ ክፍሊ ወሲዱ ክዳውንታ ኣውጽኣላ። ንገጻ ኣብ መንጎ ኣእዳዉ ቀርቂሩ፣ ኣዒንቱ ዓሚቱ ከናፍራ ሰዓማ። ከንፈረይ ተጠንቀቐሉ፣ ተዛረበት። ጌና ንጽባሕ ዘይተወደአ ስእሊ ኣለና። ፍሽኽ ኢሉ፣ ኣብዚ ኸ? ኖ፣ ኖ፣ ኣብዚ እምበር። ኦኦ፣ ኣብዚ ዶ ይሓይሽ ሓቀይ? እናበለ ብህድኣት ኣብ ዝተፈላለየ ክፍሊ ኣካላታ ክተናኽፍ ጀመረ። ብምትንኻፍ ልባ ጠፊእዋ፣ ኢዳ ክትህብ ግዜ ኣይወሰደላን። እንተኾነ ኤሪክ ኣቋረጾ። ምኽንያቱ ነቲ ክሳብ ምሉእ ልባ ወኒነያ እየ ኢሉ ዝኣምን ክጽበ ምዃኑ ምስ ነብሱን ኣማን ቃል ኣትዩ። ድሕሪ ሓቢሮም ነብሶም ምሕጻቦም፣ ኣማ ኣብ መደቀሲ ክፍሎም ገለ ፍኹስ ዝበለ ቅብኣት እናገበረት፣ ኤሪክ ነቲ ዘምጽኦ ወረቓቕቱ ይገንጽል ነበረ። ለይቲ ከሎ ክሳብ ሕጂ ስራሕ ስራሕ ኣለካ? ወረቓቕቱ ኣቐሚጡ ናብኡ ንኽትቀርብ ምልክት ገበረላ። ኣማ ኣብ ሰለፉ ኮፍ በለት። ብናይ ይቕሬታን ፍሽኽታን ስምዒት ተሰንዩ፣ ልምዲ እዩ፣ ደው ከብሎ ዝኽእል ኣይመስለንን። እሞ ኣነ ምሳኻ ከለኹ? ሎሚ ናታን ደዊሉ፣ ጽባሕ መጺአ ክምርዓወኪ ኢሉኒ። ነዘን ዳሕረዎት ቃላታ ብሕዙን መንፈስ ተዛረበት። ኤሪክ ኣእዳዉ ብቕልጡፍ ብጎኒ መዓናጡኣ ኣሕሊፉ ኣጥቢቑ ናብ ነብሱ ኣጸግዓ። ፍሽኽ እናበለ፣ ኦው፣ እንታይ ደኣ እሞ ወሲንኪ? ክትምርዓውዮ? ሓጨጨላ። ከመይ ኢልካ ከምኡ ትብል? ቅድሜኻ ዝነበረ ግዜ ኣብ ዘይጠቅም ከም ዘባኸንኩ ይኣምን እየ። ሕጂ ግን ብልክዕ እንታይ የድልየኒ ፈሊጠ እየ። ሓውሲ ዕዝምዝም እናበለት፣ ኣልፋን ኦሜጋን መጻኢየ ንስኻ ኢኻ። ኤሪክ ካብ ዝነበሮ ተንቀሳቒሱ፣ ምሉእ ብምሉእ ኣብ ልዕሊኣ ኮይኑ በቶም ቅቡኣት ኣዒንቱ ዓቲቡ ዓይኒ ዓይና ጠመታ። ስምዒተይ ክቆጻጸሮ ማዕረ ክንደይ ይኸብደኒ ኣሎ መሲልኪ? ግን ኣማራጺ የብለይን፣ ክንጽበ ኣለና። ወላ እኳ ምርዕዋት ንኹን፣ ኣቐዲምኪ ከተጽንዕንን ክትፈልጥንን ዝተረፈ ምሉእ ህይወትኪ ምሳይ ከተሕልፍዮ ከም ትደሊ ርግጸኛ ክትኮኒ እዩ ባህገይ። ድሕሪኡ ልብታትና ከም ዝተዋሃዳ ርግጸኛታት ምስ ኮና ዘጸቢ የብልናን። ቁሩብ ድሕሪ ምንቅስቓስ፣ ነቲ ጸቒጥዋ ዝጸንሐ ነብሳ ኣፍኮሰላን ኣተንፊሱ ዘረብኡ ቀጸለን። ኣብ ቢዝነስ ንዝደለኽዎ ንምርካብ ዘይውዳእ ኣማራጺታት እዩ ዘለኒ። ዝደለኽዎ ኣይስእንን እየ። እታ እንኮ ቅድሚ ሕጂ ክረኽባ ዘይከኣልኩ በዓልቲ ንጹህ ልቢ መጻምድቲ እያ። ሓደ ዕላማን ድሌትን ካብ ሃለወና፣ ነዚ ዕድል ተጠቂምና ሓቢርና ሕጉስ ህይወት መስሪትና ንመጻኢና ንግጠሞ። ኣማ መለሰትሉ። ክገርመካ፣ እቲ ንጉስ ናይ ኢንተርቴይንመንት ኤሪክ ሮበርት ብመገዲ ስርሑ ንዓማዊሉ ዘዘናግዕ ጥራሕ ገይረ ሓሲበ ኣይፈልጥን እየ። ከምዚ ብዕስለ ጽቡቓት ደቂ ኣንስትዮ ዝተኸበበ ዕዋላ ገይረ እየ ዝሓስበካ ነይረ። ንምዃኑ ከምኡ ድላይ ሃሊካ ይፈልጥ ዶ ይኸውን? ሰበይትኻ ከምዚ ዓይነት ሕቶ ክትሓተካ ከላ፣ እታ እንኮ መልሲ፣ መሊሱ እቲ ኣፍኪሱላ ዝጸንሐ ክብደት ኣካላቱ ኣኽቢዱ ብውዕዉዕ ስምዒት ክስዕማ ጀመረ። በቲ ስዕመት ኣቐድም ኣቢሉ ዝነበረ ጭንቀታ ሃፈፈ። ነታ ለይቲ ኣብ ቀላጽሙ ተጠቕሊላ ኣብ ህይወታ እታ ዝለወመት ለይታ ጌራ ተሓደረት። ክቡራት ተኸታተልቲ መደብና፣ ሳብስክራይብ፣ ላይክ፣ ሼር፣ ኮመንት ብምግባር ከተተባብዑና ከዘክረኩም እፈቱ። በንጻሩ ናታን እታ ዝኸበደት ለይቲ ትጽበዮ ነበረት። ኣማ ንኣምበር ካብ ግሎባል ንኽሰጎ ሓቲታ ኣብ ዘይወጾ መዋጥር ሸሚማቶ። ኣምበር ውላዱ ጥራሕ ኣይኮነትን ጸይራ። ርክቡ ምስ ኣማ ኮነ ሞይኡ ከተዕንዎ እንተደልያ እውን ብዙሕ መርትዖታት እዩ ዘለዋ። ንኽልቲኤን ክርሕቐን ዝኽእል ዓቕሚ ኣይነበሮን። ብውሳኔኡ ርግጸኛ ከይኮነ ገዝኡ በጽሐ። ማዕጾ ገዝኡ ምስ ከፈተ ኣምበር ትጽበዮ ከም ዘምሰየት ምስ ረኣዮ ልቡ ዘልሓጥ በሎ። ናታን! ካብ ዝነበረቶ ብድድ ኢላ ናብ ዘለዎ ብምንፋር ኣጥቢቓ ሓቖፈቶ። እንታይ እዩ ዝገብሮ? ካብ ድሕሪ ሕጂ ሞዴል ኣይክኸውን እየ ማለት ድዩ? ኣምበር፣ ንምንታይ ወጻኢ ሃገር ኬድኪ ኣብ መጥንስኽን ውላድናን ዘይትገብሪ? ድሕሪኡ ምስ ተመለስኪ እመንኒ፣ ከም ናይ ቅድሚ ሕጂ ደጊመ ህብብቲ ክገብረኪ እየ። ዘረብኡ ምስ ሰምዐት ካብ ሕቑፉ ወጺኣ ቁሩብ ንድሕሪት ተመልሰት። ደገ ንኸይድ ትሓተኒ ዘለኻ፣ ካባኻ ንኽተርሕቐኒ ድዩ? ምናልባት እታ ዓሻ ኣማ ጥራይ ሓራይ ክትብለካ ትኽእል። ኣነ ግን ኣይውዕሎን እየ። ናብ ዝኾነ ኣይከይድን እየ። ቆልዓኻ ጸይረ ከም ዘለኹ ኣይትረስዕ። ኣፍቃሪት ናይ ብዙሕ ዓመታትካ እየ። ነዚ ኩሉ እናፈለጥካ ብቐሊሉ ክትሰጎኒ ትሓስብ ኣለኻ? ከምኡ ማለት ኣይኮንኩን። ተጠንቂቕካ ወስን ናታን። ዝተረፈ ህይወትካ ምስ መን ኢኻ ከተሕልፎ ትደሊ? ንኣማ ተፍቅራ ዲኻ? ብርግጽ ኖኖ፣ ንዓኺ ጥራሕ እየ ዘፍቅር። ንኸረጋግጸላ ብስምዒት መለሰላ። እቲ ጸገም ኮይኑኒ ዘሎ፣ ንዓኺ ካብ ግሎባል እንተዘይሰጒጎኪ፣ ኣማ ከም ዘይትምርዓወኒ ነጊራትኒ። ናታን፣ ተመርዒኻያ እንዶ ንበል። ናይ እንዳ ሚለር ውርሻ ግን ኣይኮነን ንዓኻ፣ ንዓኣ እውን ዝኾነ ውሕስነት የብላን። ክትምጉት ጀመረት። ስድራ ብዛዕባኣ ዝግደሱ ኣይመስሉን። ምሉእ መጻኢኻ ንምንታይ ኣብኣ ትገብሮ? ድሕሪ መርዓኹም ብዘይ ወላ ሓንቲ ክትተርፍ ትኽእል ኢኻ። ምሳይ ጽናሕ። ብውሕዱ ኣነ፣ ንስኻ ውላድናን ኮይና መጻኢና ነጸብቕ። ጽብቕቲ ስድራ ንመስርት። ንሱ ዶ ኣይኮነን እቲ ቀንዲ ድላይካ? ናብኡ ቀሪባ ቀጸለት። ናታን፣ ሓንትን ሓቅን ንጽርትን ጌርካ ንሕቶይ መልሰለይ። ንዓይ ዲኻ ንኣማ ትደሊ? እንተዘይኮይኑ፣ ጥንሰይ ንኸነጽሎ ሕጂ ተኽ ኢለ ናብ ሕክምና ክኸይድ እየ። ንግሎባል ገጸይ እውን ኣይምለስን እየ። ደጊምካ ገጸይ ልምጽማጸይ ኣይክትርእየንን ኢኻ። ናታን ብዘይ ቃላት ኣተኲሩ ጠመታ። ኣምበር ካብቲ ዝነበረቶ ንቴሌፎና ኣልዒላ ናብ ተሓጋጋዚኣ ደወለት። ጋሪ፣ ምስ ዶክተረይ ንሕጂ ቆጸራ ሓዘለይ። ጥንሰይ ክነጽሎ ደልየ ኣለኹ። ክቡራት ተኸታተልቲ፣ ስለ ምክትታልኩም ኣዝየ እንዳመስገንኩ፣ ኣብ ዝቕጽል ክፋል የራኽበና። ሰላም ወሰናይ።